ሰላሙ ዓለይኩም ወረሕመቱላሂ ወበረካቱ። ንቕፅል ኣለና። ትፈልፍልናኒ፣ ትፈልፍልናኒ፣ ፈላት፣ ፈላት፣ ተስተዕፍፍናኒ፣ ተስተዕፍፍናኒ፣ ተغምغምተ፣ ተغምغምተ፣ ትሰፊሐ፣ ትሰፊሐ፣ የተፈካህነ፣ የተፈካህ፣ ይሰፍስጡነ፣ ይሰፍስጡነ፣ ተተረፈዑ፣ ተተረፈዑ፣ የቅተፍያኒ፣ የቅተፍያኒ፣ ተተፈተኩነ፣ ተተፈተኩነ፣ ይሳዊፉነ፣ ይሳዊፉነ፣ ይغልغሉ፣ ይغልغሉ፣ የተጣወፉነ፣ የተጣወፉነ፣ فلغيركما፣ فلغيركما፣ ፈልናን፣ ፈልናን፣ የተሰፈርናኒ፣ የተሰፈርናኒ፣ تعاكف፣ تعاكف፣ ሞንሮቪያ፣ ሞንሮቪያ፣ ትነቅምናኒ፣ ትነቅምና፣ ትነቅምና፣ ተغتابون፣ تغتابون، تكفكفنان، تكفكفنان، تنفلقين، تنفلقين، ولغيرهن، ولغيرهن، كافلنان، كافلنان، يوغر، يوغر، يستعرفن، يستعرفن، تشاغبتن، تشاغبتن، فولكلوري، فولكلوري، تتفرقع، تتفرق. يستغني. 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 تكفرنان. تكفرنان. يستوفوا. يستوفوا. تسفسطان. تسفسطان. تنفركي. انفرق. انفرق. يتعلى. يتعلى. فو. يتعلى. يتعلى. فو. يتعلى. فونا. اكتفى. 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 اكتفينا. سايفنان. سايفنان. استغفلت. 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 انشغفتن. انشغفتن. تترفنان. تترفنان. تتشاغبي. تتشاغبي. تفارعنان. تفارعنان. يعقفنان. يعقفنان. تتثقفين. تتثقفين. اغرورغي. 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 تكتنفين. تكتنفين. ينغسلان. ينغسلان. فبحنا. فبحنا. بحنا. يتعافيان. يتعافيان. تستغيثان. تستغيثان. أو تستغيثان. تتغطرفي. تتغطرفي. استغيثن. استغيثن. يستغيثن. تتفيش، تتفيش. اقتنصوا، اقتنصوا. يترافقوا. تشاغبوا، تتشاغبوا. تتشاغبوا، تتشاغبوا. تناغيان، تناغيان. تغطرف، تغطرف. يستوقفنان. يستوقفنان. اقتنصوا، اقتنصوا. يستوقفنان. تغتربان. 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 فلمثلكما. فلمثلكما. يتغايب، يتغايب. تستوفينان. تستوفينان. تترافعي، تترافعي. تتفقهنان. يستعطفان. يستعطفان. استوقفتما. استوقفتما. نتكاتف. نتكاتف. የተፈረስነ፣ የተፈረመስነ፣ የተፈረመስነ። ሰላሙ ዓለይኩም ወረሕመቱላሂ ወበረካቱ። ብዛዕባ ዱዓ ኢና ንዛረብ ዘለና ሕጂ። እዚ ዱዓ ኣልመቕቡል፣ እቲ ረቢ ዝቕበሎ ዱዓ እንታይ እዩ ፋይዳ ናቱ? ጃሊብ፣ ጃሊብ ማለት የምጽእ ወይ ኣትራክት ይገብር። ጃሊብ ልነፍዕ፣ ዝኾነ ነፍዕ ዘለዎ፣ ጽቡቕ ነገር ዘለዎ። ጃሊብ ወዳፍዕ፣ እዚአን ክልተ ቃላት ኣንቶኒም እየን፣ ኣንጻር እየን። ጃሊብ ናፍዕ ጥቕሚ ዘለዎ ማለት ድዩ ኡስታዝ? ናፍዕ ጥቕሚ፣ ነፋዕ ጥቕሚ ዘለዎ፣ ዱር ኣንጻር ናይ ናፍዕ፣ ኣይዋ። ጉድኣት ዘለዎ። እዚ ድማ ጃልብ ወዳፍዕ ድማ ኣንጻር ዝኾነ ክልተ ቃላት እዮም። ጃልብ ሓደ ነገር ዘምጽእ፣ ዝስሕብ፣ ዳፍዕ ድማ ፑሽ ዝገብር። እዚ ዝደፍእ፣ ዳፍዕ ዝደፍእ ማለት፣ ኣይዋ። ዝደፍእ፣ እዎ። ጃልብ ድማ ዝስሕብ ወይ ዘምጽእ። ሕጂ ዱዓ ኣልመቕቡል ጃሊቡን ልነፍዕ፣ እቲ ቅቡል ዱዓ ነቲ ነፍዕ፣ ነቲ ኼር ዘለዎ ነገር ይስሕብ ወይ የምጽእ። ዳፊዑን ልዱር፣ መደራ ዘለዎ ወይ ጉድኣት ዘለዎ ድማ ይደፍእ። ፊዳረይን፣ ፊዳረይን ክብል እንከሎ ክልተ ዳር ማለት እዩ። ዳር ዱንያ ወዳር ኣልኣኽራ ማለት እዩ። ዳረይን ሙሰና ናይ ክልተ። ሕጂ ዱዓ ኣልመቕቡል ጃሊቡን ልነፍዒ ዳፊዑን ልዱሪ ፊዳረይን። ቃለ ተዓላ የምጽእ ኣሎ ሕጂ እቲ ንምንታይ ደሊል ማለት እዩ። ቃለ ተዓላ ወሚንሁም፣ ካብኦም፣ ካብ ሙስሊሚን ማለት ካብ ሰሓባ ወይ ካብ ሙስሊሚን፣ ወሚንሁም መን የቁሉ፣ ይብሉ፣ ረበና ኣቲና ፊ ዱንያ ሓሰነተን ወፊ ልኣኺረቲ ሓሰነተን ወቂና ዓዛበ ናር። እዚ ዱዓ እዩ። ሱረት ኣልበቀራ ኣያ 201። ረብል ዓለሚን ይብል፣ ወሚንሁም፣ ካብኦም፣ ካብቲ ሙስሊሚን ዝብሉ፣ መን የቁሉ ረበና፣ ያ ኣላህ፣ ኣቲና፣ ያኒ ሃበና ማለት፣ ኣቲና ፊ ዱንያ ሓሰነተን፣ ኣብ ዱንያ ሓሰና፣ ወፊ ልኣኺረቲ ሓሰነተን ወቂና ዓዛበ ናር፣ ከልክለና ወይ ድማ ኣርሕቐና ካብ ዓዛበ ናር። እዚ ዱዓ ጃልብ ልነፍዕ ዳፍዕ ልዱር ፊ ዳረይን። ሕጂ ብዛዕባ ዱዓ ኢና ንዛረብ ዘለና። ሕጂ ዱዓ፣ ገሊኡ ዱዓ የጅዝብ፣ ዱዓ መቕቡል ክኸውን ኣለዎ። ቅቡል፣ ረቢ ዝቕበሎ ዱዓ ንኼር የምጽእ፣ ንሸር ድማ ይደፍእ። ካብኡ ድማ እናለ ሓደ ዱዓ ኢሉ። ሕጂ ወቃለ ነቢዩ ሰለላሁ ዐለይሂ ወሰለም፣ ሓዲስ ናይ ነቢ ሕጂ፣ ወቃለ ነቢዩ ሰለላሁ ዐለይሂ ወሰለም ለማ ጠለበት ምንሁ ኡሙ ሱለይም። ኡሙ ሱለይም ትበሃል ሰሓቢያ፣ ካብኡ ኣነስ እብኒ ማሊክ ወዳ እዩ ነይሩ፣ ሰራሕተኛ ናይ ረሱል ዝነበረ። ሕጂ ወዳ ሒዛ ምስ መጸት ኢላ እንታይ ደልያ ካብ ረሱል? ጠለበት ምንሁ፣ ምንሁ ማለት ምን ረሱል። መን እያ ንሳ? ኡሙ ሱለይም ይብልዋ፣ ረዲየላሁ ዓንሃ፣ ኣዱዓ ሊኣነስ። ኣዲኡ ንኣነስ እያ፣ ኡሙ ሱለይም ትበሃል ነይራ። ኣነስ እቲ ምስ ረሱል ሰለላሁ ዐለይሂ ወሰለም ሰሓቢ፣ ብንእሽትኡ ምስ ረሱል፣ ናይ ረሱል ክሕግዝ ዝመጸ፣ ሒዛቶ ምስ መጸት ኢላ፣ ያ ረሱለላህ፣ ዱዓ ግበረሉ ንወደይ ኢላ። ረሱል እንታይ ኢሉ? ኣላሁማ ኣክሲር ማለሁ፣ ገንዘብ ሃብቲ ሃቦ፣ ኣክሲር ማለሁ ወወለደሁ፣ ደቂ ድማ፣ ወባሪክ ለሁ ፊማ ኣዕጠይተሁ፣ በረካ ድማ ግበረሉ በቲ ዝሃብካዮ ኢሎም። ሰይድና ኣነስ እቲ ኣኽር ሰሓቢ ዝሞተ ንሲ ዕድመ ካብ ሰሓባ ነዊሕ ዕድመ ገይሩ። ብስንኪ ዱዓ ናይ ረሱል፣ ኣዱዓ ሊኣነስ ረዲየላሁ ዓንሁ፣ ኣላሁመ ኣክሲር ማለሁ ወወለደሁ ወባሪክ ለሁ ፊማ ኣዕጠይተሁ። ሕጂ ክንዲ ምንታይ እቲ ዱዓ ሲ እንተ ደኣ ረቢ ተቐቢልዎ፣ ፊ ዳረይን፣ ወይ ኣብ ዱንያ ወይ ኣብ ኣኽራ ይጸንሓካ ማለት እዩ። ወካነ ዓለይሂ ሰላቱ ወሰላም ይብል ነይሩ፣ የድዑ ፊ፣ ረሱል ሰለላሁ ዐለይሂ ወሰለም ካን የድዑ ፊ ሰላ፣ ረሱል ኣብ ሰላት እንታይ ዱዓ ገብር ነይሩ? ፈየተዓወዝ ምን ዓዛብ ልቀብር፣ ኣዑዙ ቢላህ ካብ ዓዛብ ልቀብር ይብል ነይሩ። የተዓወዝ ማለት ኣዑዙ ቢላህ ምባል ማለት እዩ። ኣዑዙ ቢላህ ማለት ድማ ረቢ የድሕነና ማለት፣ ምን ዓዛብ ልቀብር፣ ወምን ፊትነት ልመሲሕ ደጃል፣ መሲሕ ደጃል እቲ ኣኽር ዘመን ዝመጽእ ናቱ ፊትና ድማ ኣየእትወና። ወምን ፊትነት ልመሕያ፣ ፊትና ናይ ልመሕያ ማለት ኣብ ዱንያ፣ ኣብ ሓያ፣ ኣብዚ ዱንያ እንተ ደኣ ሰብ ነዊሕ ዕድመ ረቢ ሂብዎ ብዙሕ ነገር እዩ ዝርኢ፣ ብዙሕ ፍትና ድማ ኣሎ ኣብቲ ሓያ። ሕጂ ረቢ ብል ነይሩ፣ ረሱል ስ ሰለም ይብል ነይሩ ዱዓ ክገብር እንከሎ፣ اللهم نجنا من عذاب القبر ومن فتنة المسيح الدجال፣ ክልተ፣ ومن فتنة المحيا፣ ፊትና ናይ ማሕያ፣ ናይ ኣብ ላይፍና ንሪኦ ዘለና ፊትና ካብኡ ኣድሕነና። وفتنة الممات፣ ኣብቲ ግዜ ሞት ድማ ዝመፅእ ፊትና፣ ሸሃዳ ዘይምኽኣል፣ ያኒ ብዙሕ ነገር ኣሎ ኣብቲ ግዜ ሞት ዝመፅእ ፊትና። ረቢ፣ ያኒ ፊትና ናይ ማሕያ፣ ናይ ዱንያ እዚኣ ኣብ ዘለናያ፣ فتنة الممات ድማ፣ ومن فتنة المأثم والمغرم፣ فتنة المأثم والمغرم። ኣብ ማእሰም ኣብ ሕማቕ ክጓነፍ እንከሎ፣ መቕረም ፅቡቕ ካብ ፅጋ ማለት ካብ ሕማቕን፣ መሰለን ሕጂ እንተ ደኣ ብፈቕር ወይ ብሕማቕ ነገር እንተ ደኣ ተጠቂዑ ሰብ እንታይ ይገብር? ፊትና ይኣትዎ። ሙምክን ኸላስ مع السلامة። ወይ ድማ መቕረም ፅቡቕ ነገር ክረክብ እንከሎ ወይ ሃብትን ገለን ክረክብ እንከሎ ድማ ቱ ማች። ሕጂ እቲ ፊትና ሲ ኣብ ኩሉ ኣሎ። ድኻ ኮይንካ ፊትና ናይ ድኽነት ይመፀካ፣ ገንዘብ ሒዝካ ናይ ገንዘብ ፊትና ይመፀካ፣ ሳክሰስፉል ኮይንካ ናይ ሳክሰስፉል ቁሩር ይሕዘካ፣ ወይ ድማ ኸላስ ዲፕረስድ ኮይንካ ድማ ሸይጣን በቲ ስሕበካ። ሕጂ ካብ ኩሉ ኩሉ ሲ ዱዓ ገብር ነይሩ ረሱል ሰለላሁ ዐለይሂ ወሰለም። እዚ ጠቕላሊ ዱዓ እዩ። ሕጂ እንታይ ይብል ነይሩ? اللهم إنا نعوذ بك من عذاب القبر ومن فتنة المسيح الدجال ومن فتنة المحيا وفتنة الممات ومن المأثم والمغرم። ሕጂ እዚ ዱዓ ናይ ረሱል ሰለላሁ ዐለይሂ ወሰለም ዱዓ። ሕጂ እንታይ ዝብሎ? እቲ ዱዓ ሲ ንሕማቕ ነገር የድሕነካ፣ ንፅቡቕ ነገር ድማ የምፅኣልካ። ኣዱዓ ሕጂ ካልእ ኣዱዓ ድማ ይብል ኣሎ፣ سمة المحسنين። ዱዓ ሲማ፣ ሲፋ ማለት እዩ፣ ወይ ሲፋ ኢሻራ ማለት እዩ። እንተ ደኣ ዱዓ ዝገብር ሰብ ንረቡ፣ ጀስት ክጅሃር ዘይኮነስ በይኑ በይን ኣላህ ያ ረብ እንዳበለ ዱዓ ዝገብር ሰብ ብረቢ ዝኣምን ሰብ እዩ እቲ ዱዓ ዝገብር። ብረቢ ዘይኣምን ሰብ እንታይ ይብለካ? ክላ እንታይ ዱዓ ኢልካ? ሳክት እዩ። ዱዓ ዱዓ ግዜ ተሕልፍ ገለ ብለካ ይብል። እዚ ኣዱዓ ሲማ፣ ሲማ ማለት ሲፋ ናይ ሙሕሲኒን። ዱዓ ዝገብር ሰብ እንተ ርኢኻ ወይ ድማ ዝገብር ሲፋ ናይ ሙሕሲኒን፣ ሙሕሲን ምዃኑ እዩ። ለኣኑ ንረብኻ እንተ ዘይኣመንካ ኣይትገብርን ኢኻ ዱዓ። ሕጂ ረብል ዓለሚን እንታይ ይብል? قال تعالى ودعوه ይብል። ዱዓ ግበሩሉ፣ ادعوه ንረብል ዓለሚን፣ ودعوه። እዛ ሲማስ ምልክት ማለት ድዩ? ምልክት፣ ኣይዋ። ዱዓ سمة المحسنين። بارك الله فيك። ምልክት። سمة المحسنين። ሙሕሲን ድማ ትፈልጥ ኢኻ፣ ኢሕሳን ዝገብር ሰብ። ሙሕሲን ድማ ሰብ ሰናይ ግብሪ። ኣይዋ፣ ሰናይ ግብሪ። سمة المحسنين። قال تعالى፣ ረቢ እንታይ ይብል? ودعوه፣ ለምንዎ ወይ ዱዓ ግበሩሉ ንረቢ፣ خوفا وطمعا። ሕጂ خوفا وطمعا እንታይ? ካብ خوفا፣ ካብ ናይ ዱዓ ክትገብሩ እንከለኹም ካብ ናይ ረቢ ዓዛብ ፈሪሕኩም፣ وطمعا ኣብ ኢዱ ዘሎ ኼር ንኽበኩም። ክልተ ማለት፣ خوفا ካብቲ ዓዛብ ናቱ ፈሪሕኩም ዱዓ ግበሩ። اللهم نجنا ካብቲ ጀሃነም ካብ ገለ ኢልካ ዱዓ خوفا وطمعا። ጠምዓን፣ ኣብ ጠማዕ ማለት ክበሃል እንከሎ ኣብዚ ሕጂ ካብ ኣብ ኢድ ረቢ ዘሎ ንዕማ ንክመፀካ ማለት ጠማዕ ትገብር። ያ ኣላህ ሃበኒ ካብቲ ኼር ገለ ኢልካ። خوفا وطمعا። ብሓደ ወገን ካብቲ ኸይራት ናይ ረቢ ክትሓትት ጠማዕ ትኸውን፣ ትደሊ ማለት እዩ። ደላይ طمعا وخوفا፣ ፍርሒ ካብ ረቢ ዓዛብ ናይቱ። خوفا وطمعا إن رحمة الله قريب من المحسنين። ረቢ ብል إن፣ إن ኩሉ ሻዕ እንታይ ሽሙ እያ? ሓርፍ ናይ ተውኪድ እያ። ዝኾነ ነገር ሕጂ እንተ ደኣ truly ወይ verily ወይ for sure ክትብል እንከለኻ إن ትብል። إن ረቢ ይብል፣ إن رحمة الله፣ ራሕማ ናይ ረቢ قريب من المحسنين። ኩሉ ሻዕ ቀረባ እዩ ረቢ፣ ራሕማ ናይ ረቢ ንሙሕሲኒን። طيب፣ ሕጂ እዚ ብዛዕባ ዱዓ سمة المحسنين፣ ብዛዕባ ዱዓ جالب፣ ሕጂ ሳልሳይ ድማ እንታይ? الدعاء ይብል ኣሎ፣ أكرم شيء على الله تعالى። እቲ ረቢ ካብቲ ዝፈትዎ ነገር ወይ ካብቲ ረቢ أكرم፣ ያኒ ሞር፣ ያኒ ሃይ ወይ ጽቡቅ ገይሩ ዝሪኦ ነገር፣ أكرم شيء على الله تعالى الدعاء. قال صلى الله عليه وسلم: ليس شيء أكرم على الله تعالى من الدعاء. أكرم ሕጂ ኣብ ኮንቴክስት كريم እንተ ደኣ ኮይኑ፣ ከከም ጁምላ ማለት እዩ። ኣብቲ ጁምላ ናይቲ ቃል كريم ማለት ለጋስ ማለት እዩ። ላኪን ኣብዚ أكرم ያኒ ብምንታይ እቲ እቲ ዝለዓለ ወይ እቲ ረቢ ሞር ዝፈትዎ ነገር ዱዓ። ዝበለፀ ማለት። ዝበለፀ። أكرم شيء على الله تعالى صلى الله عليه وسلم ረሱል ይብል ليس شيء أكرم على الله تعالى من الدعاء። ካብ ዱዓ ዝበለፀ ነገር የለን ኣብ ረቢ። ለኣኑ ሰብ ንምንታይ ዱዓ ዝገብር? ነቲ ትኣምኑ ሕጂ መሰለን ولله المثل الأعلى ሰብ እንተ ደኣ ንሓደ ነገር ፌቨር ክትደሊ እንከለኻ ወይ ዝኾነ ነገር ናብ መን ኢኻ ትኸይድ? ናብቲ ለጋስ እዩ፣ ኼር ኣለዎ፣ ኣይመልሰንን ኢልካ ትኣምኖ ሰብ ኢኻ ናብኡ ትቐርብ እምበር ንሓደ ፅዉቕ ኼር ዘይብሉ ሰብ ኣይትሓቶን ኢኻ ዋላ ሞይትካ። ሕጂ እምነት ስለ ዘለካ እዩ ነቲ ፅቡቕ ሰብ ትኸዶ ዘለኻ። ሴም ድማ እቲ መሰል ንረብል ዓለሚን ክትሓትት እንከለኻ ለኣኑ ኢማን ኣለካ ብረቢ ማለት እዩ። ረቢ ሲ ኣይመልሰንን ኢልካ። ከምዚ ዓይነት ኢማን እንተ ደኣ ድማ ኣሕዲርካ ረቢ ድማ ኣይመልሰካን እዩ ኣበደን። وقال صلى الله عليه وسلم إن ربكم፣ ረሱል ዝበሎ እዩ፣ إن ربكم تبارك وتعالى፣ تبارك وتعالى ዝለዓለ ዝተባረኸ ረቢ፣ حيي፣ حيي ማለት ሓፋር፣ ረብል ዓለሚን ይሓፍር፣ كريم ለጋስ፣ حيي ካብ حياء ማለት እዩ። حيي كريم፣ ረቢ ይሓፍር وكريم እዩ። ሕጂ እዚ صفة ናይ ረቢ እዩ። حيي وكريم ካብቲ صفات ናይ ረቢ። حيي ረሱል ዝበሎ إن ربكم تبارك وتعالى حيي ሓፋር እዩ፣ كريم يستحي ይሓፍር ረቢ من عبده ካብቲ ዓብድ ካብ ባርያ ናቱ ካብቲ ረቢ ዝኸለቆ مخلوق። ንምንታይ ይሓፍር ረቢ ካብኡ? إذا رفع يديه ኢዱ እንተልዒሉ ሓደ يا الله ኢሉ ኢዱ እንተልዒሉ ረቢ ሓፍር ኢሉካ إليه أن يردهما صفرا። صفرا ማለት ብዜሮ ክመልሶ ሲ ረቢ ይሓፍር። خائبتين፣ صفرا ማለት خائبتين ማለት ብደይ ሓደ። ረቢ ሲ ዱዓ ጌርካ ክመልሰካ ኢልካስ ረብል ዓለሚን ወይ ይሓፍር እዩ ነቲ ወዲ ነቲ ዓብድ ሲ ኢዱ ልዒሉ يا الله ዝብል ሰብ ሲ ብኾንቱ ብደይ ፋኢዳስ ኣይመልሶን እዩ ይብል ረሱል صلى الله عليه وسلم። ሕጂ እዚ صفة ናይ ረብል ዓለሚን حيي كريم። حيي حيي كريم وكريم أيوه. يستحي. حيي مش حيي. حيي حيي. يستحيي። حاء حاء وياء حيي ዳሕራይ እዚኣ ካልኣይቲ ياء تنوين ኣለዋ። حيي كريم يستحيي من عبده إذا رفع يديه። ይሓፍር። ካብታ ምን ሽሙ ትፈላለ ማለት እዩ። حي እንድሕር ኮይና ግን ህይወት ዘለዎ ማለት እዩ። أيوه حي እንተኮይና ሓንቲ ياء ህይወት ማለት እዩ። حيي ካብ حياء ዝመፀት እያ። أيوه ትፈላለ ምስቲያ ማለት እዩ። أيوه أيوه بارك الله فيك። ከምኣ መሲላትኒ ነይራ ተደናግረካ ምስታ حي ህይወት ዘለዎ። حي ሓንቲ ياء ጥራይ። ሓንቲ ياء okay። እዚኣ ግን እዚኣ ግን ክልተ ياء። يي ياء حيي። Okay شكرا። ዳሕራይ الدعاء ካልእ ድማ ካብቲ ፋኢዳ ናይ ዱዓ الدعاء قد يرد القضاء። ዱዓ ድማ قضاء፣ قضاء ማለት ረቢ ዝኸተቦ ናባና እንታይ ይበሃል ብትግርኛ? قضاء፣ قضاء ዝኾነ ረቢ ዝኸተቦ أجل ወይ ዝኾነ ነገር ክመፀና ረቢ مكتوب ዝኾነ ነገር። ከም قدر ዓይነት። قدر هو القضاء ካብ ረቢ قضاء ካብ እንታይ ሽሙ ዝመፀ እዩ። ሕጂ القضاء ንብል ንኮርት፣ ኣብ ኮርት ዝፈርዱ ሰባት القضاء፣ القضاء العادل። قاضي ከም قاضي ዓይነት ፈራዲ። ሕጂ እቲ ካብቲ ተፈርደ ነገር ናባና ዱዓ ይመልሶ ነቲ ተፈሪዱ ዘሎ ናባና። መሰለን ገለ ሕማቕ ነገር እንተ ደኣ ተፈሪዱ ረቢ መሰለን ድሕሪ 20 ዓመት ድሕሪ ገለ ኣነ ገለ መሰለን ገለ ነገር ከጓንፈኒ እዩ ወይ ሙሲባ ኣብ እግረይ ወይ ኣብ ደቀይ ኣብ ዝኾነ ዱዓ እንተ ኣብዚሕካ ወይ ዱዓ እንተ ጌርካ ረቢ ይብል ነቲ قضاء ይኸፍፍ ወይ ይመልሶ። الدعاء قد يرد القضاء. قال النبي صلى الله عليه وسلم፣ ሕጂ እንታይ ይብል ኣሎ? النبي صلى الله عليه وسلم ኢሉ لا يرد القضاء፣ ነቲ ተፈርደ ነገር ዝኾነ ነገር ኣይመልሶን እዩ إلا الدعاء፣ ብጀካ ዱዓ። ሕጂ ርኢኽን ንምንታይ እቲ ዱዓ ሲ يعني مهم ምዃኑ። لا يرد القضاء፣ ተፈርደ ነገር ሲ ዝመልሶ ነገር የለን إلا ብጀካ الدعاء። ولا يزيد في العمر፣ ዕድመ ድማ ኣብቲ عمر ናትካ ነዊሕ ነገር عمر ዝያዳ ወላ ሓንቲ ነገር ክውስኽ ኣይክእልን እዩ ብጀካ ኢሉ إلا البر፣ ብጀካ بر። ብር ሕጂ እንታይ ፅቡቅ ነገር ማለት ድዩ? ብር ፅቡቅ ነገር እዩ። ብር ሕጂ ብዙሕ ናይ ብር እንታሽሙ ኣሎ። ኣልብር ኣልብር ኼር ማለት ከምዚ ኼር፣ ኼራት፣ ኼር ትገብር ነገር። ኣይዋ፣ በስ ኼር ትገብር ሰብ። ብር ኼር ኢላ ብጀካ ሕጂ ካብኡ ካብቲ ብር ሓደ ነገር እንታይ? ሲለቱ ራሕም። ሲለቱ ራሕም ካብቲ ብር ሓደ እዩ። ሲለት ራሒም ድማ ምብፃሕ ንኣዝማድካ ማለት? ኣዝማድካ፣ ኣቦኻ፣ ርክብ ምግባር። ኣሕዋትካ፣ ኩሉ ፅቡቅ ርክብ ምህላውካ ምስ ኣዝማድካ ምስ ሲለት ራሕም ካብ ሓደ ካብቲ ብር እዩ። ንሱ ድማ የዚድ ፊል ዑሙር። وقال صلى الله عليه وسلم፣ እዚ ናይ ረሱል ዝበሎ እዩ። وقال صلى الله عليه وسلم إن الدعاء ينفع مما نزل ومما لم ينزل። ዱዓ ጠቃሚ እዩ ካብቲ ዝወረደን ካብቲ ዘይወረደን። ومما لم ينزل፣ መሰለን ዝወረደ ነገር፣ መሰለን ሓደ ሕማም ወሪድዎ ዱዓ ገብር ኣሎ፣ ያ ኣላህ ኣሽፊኒ፣ ያ ኣላህ፣ ለይቲ ምስ መዓልቲ ረቢ በቲ ንየኡ ርእዩ ወይ በቲ ዱዓ ይኸፍፍሉ። ንዘይወረደ ነገር ድማ መሰለን ኣነ ሕጂ ይኸይድ ኣለኹ ብሃይወይ ገለ ሓድስ ገለ ክመፅአኒ እዩ፣ በስ ላ ሰማሕ ኣላህ፣ ያ ኣላህ ካብቲ ዘይሓሰብክዎ ድሕነኒ፣ ያ ኣላህ ገለ እንተ ኢለ ሙምክን ረቢ ድማ እቲ ቀዳእ ወላ እንተወሪዱ ከፊፍ ክኸውን፣ ዘይሃሲ ነገር ክኸውን፣ ወይ ድማ ረቢ ኣይውድቆን እዩ ናባኻ። إن الدعاء ينفع مما نزل፣ ካብቲ ዝወረደን፣ ومما لم ينزل። فعليكم ይብል ረሱል صلى الله عليه وسلم ዝብል፣ عليكم ናባኹም ኣብቲ عليكم يعني واجب عليكم عباد الله بالدعاء፣ ዱዓ ግበሩ። ኣይዋ፣ ማሻኣላህ፣ ባረከላሁ ፊክ።